ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ክንካፈል ኢና። ሎሚ እንካፈሎ ቃል ብስሙ ምንባር ዝብል እዩ። ብስሙ ምንባር። ብናይ መን ስም? ብናይ ኢየሱስ ክርስቶስ ስም ምንባር። ክርስትና ማለት ብስም ኢየሱስ ክርስቶስ ዝንበር ዓይነት ህይወት ማለት እዩ። ርኢኹም፣ ብስሙ ምንባር ትርጉሙ ብትኽክል ክርድአና እንድሕር ኮይኑ፣ መጀመርታ ስለ ስሙ ዘለና ርድኢት ትኽክል ክኸውን ኣለዎ። ናይ ኢየሱስ ክርስቶስ ስም ኣብ ልዕሊ ኩሉ ኣስማት ኣዝዩ ልዕል ዝበለ ስም ዝረኣሰ፣ እዚ ስም እዚ እቲ ዝለዓለ ስልጣን ሓይሊ ዘለዎ፣ እዚ ስም እዚ መርሖ ሞትን ሲኦልን ዘለዎ ስም እዩ። እዚ ስም እዚ ብእኡ ምንባር ማለት ኣብ ልዕሊ ኩሉ ልዕል ዝበለ ዓይነት ህይወት ክህልወካ ማለት እዩ። በዚ ስም እዚ እንተ ደኣ ትነብር ኮንካ፣ እዚ ስም እዚ ኣብ ልዕሊ ኩሉ ልዕል ዝበለ ስለ ዝኾነ፣ ህይወትካ ኩሉ ግዜ ኣብ ልዕሊ ኩሉ ነገራት ልዕል ኢልካ ኢኻ ትነብር ማለት እዩ። መጽሓፍ ቅዱስ ቆሎሴ 3 ከምዚ ይብል፣ "ብመዝሙርን ውዳሴን መንፈሳዊ ቅኔን ንሕድሕድኩም ኣስተምህሩን መዓዱን፣ ብልብኹም ብጸጋ ንኣምላኽ እናዘመርኩም ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ብቓል ኮነ ወይስ ብግብሪ እትገብርዎ ዘበለ ኩሉ ብስም ጎይታና ኢየሱስ ግበርዎ፣ ብእኡ ኸኣ ንእግዚኣብሔር ኣቦ ኣመስግንዎ።" ርኢኹም፣ ብእኡ ንእግዚኣብሔር ኣቦ ከነመስግኖ እንተ ደኣ ኮይንና፣ ብእኡ ክንነብር፣ ብእኡ ክንዛረብ ኣለና። እግዚኣብሔር ኣምላኽ ክሳዕ ክንደይ ከም ዘፍቅረና ብኢየሱስ ክርስቶስ ዝንበር ዓይነት ህይወት ይሂቡና። ይሲ ኣምላኽ ባዕሉ ብስም ወዱ ክንነብር ኣፍቂዱልና እዩ። እግዚኣብሔር ባዕሉ በዚ ልዕሊ ኩሉ ልዕል ዝበለ ስም ብእኡ ክንነብር፣ ብእኡ ክንገብር፣ ብእኡ ክንዛረብ፣ ብእኡ ኣክሽን ክንወስድ፣ ብእኡ ክንሓስብ፣ ብእኡ ከነመስግን፣ ብእኡ ክንጽሊ፣ ብእኡ ኩሉ ኣብ ህይወት ዝግበር ነገር ክንገብር ተጸዊዕና ኢና። ክርስትና ማለት በዚ ስም እዚ እትነብሮ ዓይነት ህይወት ክህልወካ ከሎ እዩ። በዚ ስም እዚ ዝንበር ናብራ ካብ ኩሎም ናብራ ኣዝዩ ዝተፈለየ ናብራ እዩ። ክርስትያን ኮንካ ኩሉ ሰብ ከም ዝነብሮ ኣይትንበር። ክርስትያን ኮንካ ድሩት ህይወት ኣይሃልኻ። ክርስትያን ኮንካ ትሕቲ ጭንቀት፣ ትሕቲ ዲፕሬሽን፣ ትሕቲ ሕማም ኣይትንበር። እዚ ስም እዚ ክገዝኦ ዘይክእል ነገር ንዓኻ ክገዝአካ ኣይግብኦን እዩ። ንምንታይ ተደኣ ኢልካኒ፣ እንተ ደኣ ብስሙ ትገብር ኣለኻ ኮንካ፣ እንተ ደኣ ብስሙ ትዛረብ ኣለኻ ኮንካ፣ እንተ ደኣ ብስሙ ትሓስብ ኣለኻ ኮንካ፣ እንተ ደኣ ብስሙ ንነብር ኣለና ኮይንና፣ ንስሙ ዘይመልኮ ኣይመልከናን እዩ። ንስሙ ዘይገዝኦ ኣይገዝአናን እዩ። ንስሙ ዘይስዕሮ ኣይስዕረናን እዩ። ብኻልእ ኣዘራርባ እንታይ ዓይነት ህይወት እዩ ተዋሂቡና? ርእይዎ ሕጂ። ብምንም ክግዛእ፣ ብምንም ክተሓዝ፣ ብምንም ክምለኽ ዘይክእል ዓይነት ህይወት እዩ ውሽጥና ዘሎ። እዚ ውሽጥና ዘሎ ህይወት ብዓቕሚ ሰብ ዘይኮነ፣ ብዓቕሚ ክርስቶስ ዝንበር ህይወት እዩ። ምኽንያቱ ውሽጥና ብእኡ ተፈጢሩ፣ ብእኡ ድማ ይነብር። ሃሌሉያ። ስለዚ ካብ ድሩት ኣተሓሳስባ ወፂኹም ብስም ኢየሱስ ንነገራት ክትገብርዎም ጀምሩ። ዝኾነ ነገር ክትጅምሩ ከለኹም ንርእስኹም ርኢኹም ኣይትጀምሩ፣ ንስሙ ርኢኩም ጀምሩ። ንስሙ ኩሉ ቀሊል ካብ ኮነ፣ ኩሉ ክትገብርዎ ትደልዩ ነገር ኣብ ህይወት ንዓኹም ቀሊል እዩ። ንጅባኹም ርኢኹም ፕላን ኣይተውፅኡ፣ ንስሙ ርኢኩም ፕላን ኣውፅኡ። ርኢኹም፣ እንተ ደኣ ብስሙ ንነገራት ምግባር ጀሚርና፣ ኣብ ህይወት ዘይሳኽዐልናን ዘይከናወነልናን ነገር የለን። ዋይ ተደኣ ኢልኩምኒ፣ እሱ ጀሚሩ ዘይሰልጦ ነገር የለን። ስለዚ ነቶም ብእኡ ዝነብሩ ኸኣ ኣብ ህይወት ዘይቀንዖም ነገር የለን። ክርስቶስ ህይወትና እዩ። ክርስቶስ መንገድና እዩ። ኣብኡ ኢና ንኸይድ፣ ኣብኡን ብእኡን ኢና ንኸይድ፣ ኣብኡን ብእኡን ኢና ንነብር። ኣቱም ኣሕዋት፣ ቃላትኩም ክብደቱ ይወስኽ ሎሚ። ክብደት ቃልካ መኣስ እዩ ዝውስኽ? ብእኡ ምዝራብ እንተጀሚርካ። ኣእምሮኹም ኩሉ ግዜ ካብ ኣፍኩም ዝወፀ ቃል ከየስለጠ ናባኹም ከም ዘይምለስ እመኑ። ንምንታይ ተልኩምኒ? ኣብኡን ብእኡን ንዕኡን ትነብሩ ምዃንኩም ሕሰቡ። ስለዚ ኣብ ልዕሊ ዘውፃኹሞ ቃል ኣፍኩም ኣስሊጡ ናባኹም ክምለስ እዩ። ንምንታይ? ብእኡ ስለ ትዛረቡ ዘለኹም ካብ ኣፍኩም ዝወፅእ ቃል ናይ ሰብ ስልጣን ዘይኮነ ዘለዎ ናቱ ናይ ክርስቶስ ስልጣን እዩ ዘለዎ። ናይ ክርስቶስ ስልጣን ድማ ኣብ ልዕሊ ኩሎም ስልጣናት ኣዝዩ ዝለዓለ ስልጣን እዩ። ኣሕዋት፣ እንተ ደኣ ብስም ኢየሱስ ተዛረቡ ኢሉና መጽሓፍ ቅዱስ፣ ኣምላኽ ስርሑ ወዲኡ ኣሎ ማለት እዩ። ስለዚ ንነገራት ኣብ ዝደለኻዮምን ከም ዝደለኻዮምን ጌርካ ክትቅይሮም ምሉእ ስልጣን ተዋሂቡካ ኣሎ ማለት እዩ። እንታይ ትጽበ ኣለኻ? ባዕልኻ ንነገራት ሃፐን ከም ዝገብሩ ግበሮም። ባዕልኻ ንነገራት ከም ዝልወጡ ግበሮም። ንመን ትጽበ ኣለኻ? እቲ ስም ኣብ ኢድካ እዩ ዘሎ። እቲ ስም ኣብ ኢድኪ እዩ ዘሎ። ደይምችአኪ ነገር ኣሎ ድዩ? In Jesus name ተኣለ በልዮ። In Jesus name ተሰበር በልዮ። ክትኣስርዮ ዝደለኺ ብኣፍኪ ብስሙ እሰርዮ። ክትጽውዕዮ ዝደለኺ ብኣፍኪ ብስሙ ጸውዕዮ። ክትገልጽዮ ዝደለኺ ብኣፍኪ ብስሙ ግለጽዮ። እዚ ስም እዚ ልዕል ዝበለ ናብራ ንኽትነብሪ ኣብ ኢድካ ኣትዩ እሞ ብእኡ ምግባር፣ ብእኡ ምዝራብ ተላመዲ ኣብ ህይወትኪ። ስለዚ ከምዚ ኢልኩም ኣውጁ፣ ኣነ ብስሙ እየ ዝዛረብ። ካብ ኣፈይ ዝወፅእ ቃል ከየስለጠ ናባይ ኣይምለስን እዩ። ኣብ ኣፈይ ህይወት ኣሎ፣ ኣብ ኣፈይ በረኸት ኣሎ፣ ኣብ ኣፈይ ሓይሊ ኣሎ፣ ኣብ ኣፈይ ስልጣን ኣሎ። ኣብ ዝበልክዎ ይገዝእ፣ ኣብ ዝተዛረብክዎ ይነብር። ምኽንያቱ ብእኡ ስለ ዝዛረብ ኩሉ ዝብሎ ይፍጸም እዩ። ኣነ ዝገብሮ ኩሉ ብክርስቶስ እየ ዝገብሮ። ኣነ ዝሰርሖ ኩሉ ብክርስቶስ እየ ዝሰርሖ። ኣነ ዘገልግሎ ኩሉ ብክርስቶስ እየ ዘገልግሎ። ስለዚ ንዓይ ዘይከናወን ነገር ኣብ ህይወት ፍጹም የለን። ኣሜን። እግዚኣብሔር ይባርኩም። ሎሚ ንጎይታና የሱስ ክርስቶስ ኣብ ህይወትኩም ወሲንኩም ክትቅበልዎ እትደልዩ፣ እታ ኣብኡ ዘላ ናይ ዘለኣለም ህይወት ክትቅበልዋ እትደልዩ፣ እዛ ጸሎት እዚኣ ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ። ይኣምን ኣለኹ ኢየሱስ ክርስቶስ ስለ ሓጢኣተይ ከም ዝተሰቕለ፣ ዕዳ ሓጢኣተይ ከፊሉ ከም ዝፈጸሞ፣ ስለይ ከም ዝሞተ፣ ብሳልሰይቲ መዓልቲ ኣምላኽ ካብ ምዉታት ከም ዘተንስኦ፣ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ እዩ። ኢየሱስ ክርስቶስ ኣምላኸይ መድሓኒየይን እዩ። ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት ውሉድ ኣምላኽ ኮይነ ኣለኹ። መንፈስ ቅዱስ ብሽም የሱስ ብእምነት ናብ ውሽጠይ ይቕበለካ ኣለኹ። ኣሜን። እዚኣ ጸሎት ዝጸለኹም ብጣዕሚ እንቋ ሓጎሰኩም። በዚ ብታሕቲ ዘሎ ኣድራሻና ኮንታክት ግበሩና ኢኹም። ዘድልየኩም ሓገዝ ክንልእኸልኩም ኢና። ሻሎም።